ገለ ናይ ህይወት ተመክሮታት ኩሉ ሰብ ክሓልፎም ዝግብኦምን ኣገዳስነቶም ድማ ዝወሓደ ክኸውን እንከሎ፣ እቶም ገሊኦም ድማ ኣብ ህይወትና ዓቢ ተራ ካብ ምጽዋት ሓሊፎም ካብ ኣእምሮና ዘይሃስስ ዝኽሪ ይገድፉልና። ሓደ ካብኡ ካብ ዝኽሪ ብዙሓት ዘይሃስስ ህይወት ሳዋ እዩ። ክቡራት ተዓዘብቲ፣ ንሎሚ እምበኣር መደብ ፍኖተ ህይወት ኣብ ወጻኢ ሃገር ንንውሕ ዝበለ እዋን ዝተቐመጡ እሞ ኣብ ሳዋ መጺኦም ሕብራዊ ተመክሮ ክቐስሙ ዝኸኣሉ ክልተ ሰባት ከተላለየና እያ። እቲ ዝበለጸ ብህይወት፣ እቲ ዝዓበየ ቁም ነገር፣ ብሉጽ ሰብ ምዃን'ዩ ኣብ ኩሉ ጸብለል ምባል። ሽግር ጽሑፍ ኣይኮነ፣ ክትብድሆ እንተኽኢልካ፣ እንታይ መዓልቲ ኣለዎ? እቲ ሓደ ቴድሮስ ጎይትኦም እዩ ዝበሃል። ኣብ ከረን እዩ ተወሊዱ ዓብዩ። ኣብ 1984 ኣብ መበል 12 ዕድሚኡ ንስደት ናብ ሽወደን ኣምሪሑ። ስድርኡ ኣብ ሽወደን ስለ ዝነበሩ ካብ ሻድሻይ ክሳብ ናይ ዩኒቨርሲቲ ትምህርቲ ተኸታቲሉ። ቴድሮስ ኣብ 1985 ሽወደን ካብ ዝኣቱ ኣትሒዙ ሓደ ካብ ናይ ህዝባዊ ግንባር ዝነበረ ንጥፈታት ምስ ቀያሕቲ ዕምባባ ተጠርኒፉ። ድሕሪኡ ናብ ጀርመን ብምኻድ ምስ ማሕበር መንእሰያት ብምጥርናፍ መጀመርታ ከም ተኾስኳሲ፣ ጸኒሑ ድማ ከም ኣላይን ውዳብን ኮይኑ ክሰርሕ ጸኒሑ። እቲ ካልኣይ ድማ መንግስተኣብ ሽሻይ እዩ ዝበሃል። ኣብ ንኡስ ዞባ ሰንዓፈ ትርከብ ነድዎ ትበሃል ዓዲ እዩ ኣብ 1990 ተወሊዱ። ወዲ 14 ዓመት እንከሎ ድማ ንስደት ኣምሪሑ። ኣብ ስደት ድማ ን12 ዓመታት ኣብ ሰሜን ኣሜሪካ ዋሽንግተን ዲሲ ተቐሚጡ። ኩነታት ስደት ክሰማምዖ ስለ ዘይከኣለ ግን ኣብ 2016 ንሃገሩ ተመሊሱ። ቴድሮስ ኣብዚ ግዜ እዚ ወዲ 47 ዓመት እዩ። መንግስተኣብ ድማ ወዲ 28። ነቲ ብዕላል ጥራይ ዝፈልጥዎ ዝነበሩ ህይወት ሳዋ ብኣካል ክንቋረሱ ስለ ዝበሉ ብዕድመ ካብቶም ብጾቶም ዝዓበዩ ክንሶም ምስ ኣባላት 31 ዙርያ ተዓሊሞም። ብዘይ ዕላማ ግን ኣይነበረን። ናይ ጥምቀት ኩነታት ወይ ናይ ምውታእ ኩነታት፣ ሰብኣይ ናይ ምዃን ኩነታት በዚኣ ክሓልፍ ዝብል ክሓልፍ ኣለዎ። ደገ ናይ ዝሃለኹ ወይ ደገ ናይ ዝተቐመጥኩ ክሰግራ ዘይግብኣኒ ነገር እያ ንዓይ። ሕጂ እውን ከምኡ ክኸውን ኣለዎ። ስለምንታይ? እቲ ዕላማ ናይ ሃገራዊ ኣገልግሎት እቲ ናይ ታዕሊም ጥራይ ዘይኮነ ብሓፈሻ ሃገር ዝገብር መስርሕ እዩ እዚ። ሃገር ንኽትከውን፣ ሃገርሲ በቲ መንፈሳዊ መልክዑ ክህነጽ እንድሕር ኮይኑ ሓደ ወለዶ ብሓባራዊ ተመክሮ ክሓልፍ ኣለዎ፣ ብፍላይ ኣብ ንኡስ ዕድሚኡ። ስለዚ ነዚ ስለ ዝግበር ነቲ ዕላማታት ናይ ሃገራዊ ኣገልግሎት ናይ ሳዋ ተልእኾ ስለ ዝቕበሎ በዚ መንጽር ክገብራ ነይርኒ። ክልተ ካልኦት ጉዳያት ወይ ዕላማ ነይረናኒ ውልቃዊ ዝኾነ ሓደ ኩሉ ሻዕ ኣነ ንደቀይ ሰጥ በል፣ ገለ ሰላምታ ሃብ ገለ የብሎም እየ ኣብ ገዛ። ዋላ እንድሕር ኣዕገርጊሮም ተጠንቀቕ ገለ ክብሎም ከለኹ እንታይ ዝበሃል እዮም ዝገብሩ። ሕጂ ኣነ ወተሃደር ናይ ኤርትራ እየ፣ ንኤርትራ እየ ገለ ይብሎም ቀጻሊ። ከምዚ ክብሎም ከለኹ ሕጂ እናጎበዙ ምስ መጹ ብሓቂ ዲኻ ወተሃደር ገለ ክብሉኒ ጀሚሮም። ሕጂ ደቀይ እውን ኣነ ዕድመይ ኣብዚ መጺኦም ከም ሰቦም ክገብሩ ኣለዎም፣ ዕድሚኦም ምስ ኣኸለ ንኣሽቱ እዮም ዘለዉ። ሕጂ እዚኣ ወተሃደር ዲኻ ክብሉኒ ምስ ጀመሩ ብሓቂ ክኸውን ከም ዘለኒ ከረጋግጽ ኣለኒ። እንተደይኮነ ኣብ ቅድሚ ደቀይ እውን ክሓፍር እየ ጽባሕ። ስለዚ ንደቀይ ብኣብነት ከርእዮም ስለ ዘለኒ፣ ብግብሪ ክወጻ ስለ ዘለኒ፣ እዛ ካልኣይቲ ናተይ ዕላማ እያ። እታ ሳልሰይቲ ዕላማ፣ ቅድሚ 2 ዓመት ቁሩብ ናይ ጥዕና ሓደጋ ኣጋጢምኒ፣ ናይ ልቢ ሃርት ኣታክ ኣጋጢምኒ ነይሩ። ኣብቲ ሽዑ እዋን 100 ሜትሮ ክኸይድ እኽእል ኣይነበርኩን። ሓካይም ድሕሪ ሕጂ ገለ መለ ኩዕሶ ምጽዋት ገለ ከቢድ ገለ ብለና ነይሩ። ኣብቲ ኣብ ጀርመን እዩ ኣጋጢምኒ እቲ ሽግር። ኣነ ድማ ከምዚ ጎያያይ ዘይወድቕ ዘይሕለል ገለ ኢለ ንነፍሰይ ከምኡ ስለ ዝገብራ ነበርኩ። ኣነስ ኣብቂዐ በቃ ድሕሪ ሕጂ ክጎይ ከምዚ ሓያል ስራሕ ጻዕሪ ክገብር ኣይክእልን እየ ገለ ኢለ፣ ብሓቂ ኣብቲ ሽዑ እዋን ግን ምስ ነብሰይ ወሲነ ኖ ኖ ክሓዊ እየ ክሰግሮ እየ እንደገና እንታይ ዝበሃል ክገብር እየ ሳዋ ከማን ታዕሊመይ ክገብር እየ። ነቲ ናይ ኣብዚ ዘሎ ኩነታት ናይቲ ታዕሊምሲ ምስ ንኣሽቱ ምስ ደቀይ ዝኾኑስ ክወጻ እየ እሞኒ ጥዕናይ ኣብ ቦታኣ ክመልሳ እየ ዝብል ሳልሰይቲ ድፍኢት ሞቲቬሽን። ሕጂ በዚአን ሰለስተ ብዓብዩ እቲ ሃገራዊ ተልእኾ ምዃኑ ዕላማ ስለ ዝኾነ ድሓር እተን ክልተ ረቋሒታት ንዓይ ደፋእቲ ነይረን ማለት እዩ። ሃገራዊ ኣገልግሎተይ ክፍጽም እየ፣ ፈጺመ ክምለስ እየ ዝብል ሓሳብ ኣብ 2011 ዘንቀልኮ፣ ገና ኣብቲ መንገዲ ከለኹ 2016 ወርሒ 9 ማለት እዩ፣ ሃንደበት ሓሳብ መጺኒ። ሃንደበት በጺሐ ክምለስ ኢለ ኣብታ እዋን እቲኣ ቁርጽ ኣቢለያ ማለት እዩ። እዚ ካብቲ ዳርጋ ጽላኣት ስደት ደበገሶ በግ ኢልካ ምውጻእ ማለት እዩ። ሃንደበት ዳርጋ ብዙሕ ሰብ ከይነገርኩ እየ ወጺአ። በግ ኢለ ምስ ወጻእኹ፣ በጺሐስ ክምለስ ሓሳብ ሻዕ ዝነበረት ማለት እዩ። መጀመርያ ኣብ ኣስመራ ምስ መጻእኹ፣ ኣብ ኣስመራ ሓወቦታተይ፣ ክልተ ሓወቦታተይ ስለ ዘለዉኒ፣ ምስኦም ነይረ ኣብ ኣስመራ። ካብ ኣስመራ ድማ ናብታ ተወለድኩላ ዓዲ እንድሕር ከይደ፣ እንዳ ኣቦሓጎይ ኣለዉኒ፣ ዓባየይ እውን ኣላትኒ ማለት እዩ። ኣብቲ ገጠር መሊሰ፣ ናብቲ ገጠር ምስ ከድኩ ከዓ መሊሰ ፈትየዮ። ግን ስቲል ኣብዚ ከለኹ ፈትየዮ ኢለ ኣይምለስን ዝብል ሓሳብ ኣይነበረንን። ክምለስ ዝብል ሓሳብ ነይሩኒ ማለት እዩ። ኣብ መንጎ ግን ከይተረድኣኒ ግዜ ወሲደ፣ ናይ ምምላስ ግዜ ማለት እዩ። ስቲል ክምለስ እኽእል እየ፣ ግን እቲ ናይ ምምላስ ግዜ ስለ ዝኣኽለ መሊሰ ኣብ ካልእ ሓሳብ ክኣቱ ፈቲነ። ግዜ ምውሳኽ፣ ምውሳኽ፣ ክውስኽ፣ ክውስኽ፣ ክውስኽ ዝብል ሓሳብ ኣብ ርእሰይ ስለ ዝገበረለይ፣ ሃንደበት ስለ ዘጋጠመት እንታ ግዜ ምእኻል ናይ ቪዛ ድማ፣ ዋእ፣ ግዜ ክሳብ ክንድዚ ካብ ጸናሕኩሲ፣ ሃገራዊ ኣገልግሎተይ ዘይፍጽም ኢለ ተበጊሰ ማለት እዩ። እታ ድሕሪ ክንደይ ግዜ፣ ድሕሪ መዓስ ምዃኑ ግዜ ክገብራ ኣለኒ ኢለ ዝሓስባ ዝነበርኩ፣ ሕጂ ኣብዛ ዕድመ እዚኣ እንተገበርኩዋ እየ ዝሕሸኒ። ዕድመ እንተወሲኸ እንድሕር መጺአስ፣ ምናልባት ካልእ ኢፌክት ክህልዎ ይኽእል እዩ ኢለ ስለ ዝሓሰብኩ፣ ሕጂ ተበጊሰ ማለት እዩ። ሕጂ ድሕሪ ኣብ 2016 መጺአስ፣ ኣብ 2018 ወርሒ፣ 2017 8 እየ እታ ውሳነ ገይረያ ናብዚ ናብ ሳዋ ክወርድ ኢለ ማለት እዩ። ኣብ ደቡብ ኣብ ሰሜን ዓደይ ተዘይለ፣ ኣብ ምብራቕ ኣብ ምዕራብ ኤረይ ተዘይለ። ሃገረይ ትርጉም ኣልቦ እዩ ሞት ምንባረይ። ሃገረይ ፈጺመ ኣይለቅቕን ካብ መትከለይ። ሳዋ ካብ ትኣቱ ኣትሒዝካ ምስ ዘይትፈልጦም ሰባት ስለ ትላለ፣ ኣብቲ ፈለማ ሳምንታት ህይወት ሳዋ ክትጸልኦን ጸላዕላዕ ከብለካን ዳርጋ ልሙድ ተርእዮ እዩ። ብፍላይ ድማ እቶም ዘይሕዉስ ባህርያት ዘለዎም ሰባት፣ ብዝያዳ ከኣ እቶም ኣብ ወጻኢ ሃገር ነዊሕ ዓመታት ዝተቐመጡ። ካብዚ ብምብጋስ ነዞም ናይ ሎም ዕዱማትና ህይወት ሳዋ ከመይ ረኺቦሞ ክንሓቶም ግድነት እዩ። ብጣዕሚ ጽቡቕ እየ ረኺበያ። ምስ ተምሃሮ ጽቡቕ ርክብ ነይሩኒ። ምስ ካልኦት ኣባላት እውን ጽቡቕ ስለ ዝነበረኒ ጽቡቕ ረኺበያ። ግዜ ታዕሊም ድማ ይጽበያ ነይረ። ከምኡ ጽቡቕ ክትኮነለይ ይጽበያ ነይረ። ኣይጸላእኽዋን። እታ ዝበለጸት ቦታ እያ ንዓይ። ሃሩር ብምዃና ከዓ ሃሩር ፈትየ ኣየሸገረትንን ማለት እዩ። ካብ ፌስቲቫላት፣ ኣብ ካልእ ኣጋጣሚታት መንእሰያት ዑደት ሒዝና ንመጽእ ስለ ዝነበርና፣ ብዘይካ ክልተ ፌስቲቫላት ካልእ ኩለን ኣብዘን ተሳቲፈ እየ። ሕጂ ሻድሻይ ክሳተፍ እየ ማለት እዩ። ኣብኡ ዝሓለፈ ካብ 2004። ብኻልእ መንጽር ኣብዚ ድማ ከም መምህር ኮይነ ስለ ዝጸናሕኩ፣ እፈልጦ እየ። ደሓር ምስቲ፣ ማለት ብዙሕ ሰብ መቕርብ፣ እቲ ዝግደስ ሰብ ብናተይ ፍሉይ ናይ ጥዕና ኩነታት፣ እቲ ኣጋጢሙኒ ዝነበረ ሽኮርያ ስለ ዘላ ዝስከፍ ነይሩ። ግን ኣነ ሓደ ቅድመ ምድላዋት እገብር ነይረ። ነዊሕሲ ብፍላይ ሓሚመ ስለ ነበርኩ፣ ድሕሪኡ ከምዚ ዝበሃል ነገራት ክሰግሮ ስለ ነበረኒ፣ ኣብ ጀርመን፣ ኣብ ሽወደን፣ ኣብ ቀጻሊ ናይ ኣካላዊ ልምምድ እገብር ነይረ። ሕጂ ዝኣክል ናይ ኣእምሮ ይኹን ናይ ፊዚካል ወይ ኣካላዊ ቅድመ ምድላዋት ገይረ። ስለዚ ኣነ ብዝኾነ ክጽገም እየ ኢለ ዋላ ሓሲበ ኣይመጻእኩን ኣብዚ። ብድሆታት ከም ዝህልዎ፣ ሙቐት እዩ፣ ደሃልኪ ኣለዎ፣ ካልእ ኣለዎ፣ ዕድመ ኣሎ። ሕጂ እቲ ብድሆታት ተረዲኤ እየ ነይረ። ብዙሕ ሰብ ተሰኪፉ ነይሩ፣ ሰናይ ድሌት ዝነበሮ ቁሩብተይ ከምዚ ከይትኸውን ገለ ዝብል ነይሩ። ወላ ሓንቲ ግን ኣይጸገመን። ልዕሊ ኩሉ ድማኒ ወላ ናተይ ድልውነት ተነበረ፣ ኣብዚ ዝረኣኽዎ ሓልዮት፣ ምትብባዕ፣ ድፍኢት ስለ ዝገበሩ፣ እዚ ኣነ ኣዝዩ ሓላል ዝኾነ ኩነታት እዩ ጸኒሕኒ ማለት እዩ። እዚ ወላ ነቲ ገለ እዋን ዝብድሃካ ነገራት ከስግር ዝኽእል ምትብባዕ፣ ሓልዮት ነይሩ። ውሰድዮ እምበር ዓደይ ውሰድዮ በሎ። ሳዋ ካብ ትኣቱ ጀሚርካ ስድራቤታዊ ናብራ እምበር ንውልቅኻ ትነብሮ ህይወት ዋላ ሓደ የለን። ኩሉ ጉዕዞ ህይወትካ ብሓደ እዩ። ኣብ ሓደ መኣዲ ትምገብ፣ ኣብ ሓደ ትድቅስ። ኮታ ኩሉ ምንቅስቓሳት ብሓደ እዩ። ኩሉ ህይወት ብሓደ ካብ ኮነ፣ እሞ ቴድሮስን መንግስትን ደኣ ምስዞም ብገምጋም ደቂ 18 ዓመት ዝኾኑ ደቂ ዙሮም ከመይ ተሳነዩ? ናይ ብሓቂ ናይ ዕድመ ፍልልይ ርእየ እየ። ኣብቲ መጀመርያ ንዓይ ከቢድኒ ነይሩ። ብዘይ ምግናን እውን ክሳብ መወዳእታ እውን ዳርጋ ከምቲ መጀመርያ ኣይከበደንን፣ እንዳኸበደኒ ይከደኒ እምበር፣ ፍልልይስ ኣለዎ። ናይ ዕድመ ኣዝዩ ፍልልይ ኣለዎ ማለት እዩ። ምኽንያቱ ኣነ ካብቲ ፋየር ኤጅ ወፅየ መስለኒ። ፋየር ኤጅ ክሳብ 25 እዩ መስለ ገይረ ዝግምቶ። ክሳብ ወዲ 25 ኣነ እውን ውዑይ ነይረ ኮይኑ ይስምዓኒ ማለት እዩ። እዞም መንእሰያት እዚኣቶም ግን 25 ደይበፅሑ፣ እቲ ዝለዓለ ዳርጋ ኣብ 22 ካብቶም መናእሰይ ዘለዉ እየ ድብል ኣለኹ። 22፣ ካብኡ ዝነኣሰ ከዓ 18፣ 17 መፂኡስ 18 ዝተቐየረ ኣብዛ እዋን እዚኣ። ኣብ 2018 ናብ 18 ዝኣተወ ሰብ ኢኻ ትርኢ ኣሎ። ሕጂ ኣብቲ መጀመርያ ኣብ ጠባይ ኣይተወሃሃዱንን። ማራ ውዑያት እዮም። ምስቲ ናይ ግዜ ትምህርቲ ለሚዶሞ ዝጸንሑ ኣዝዮም ውዑያት እዮም። ዋዒኦም ግን ከምዚ ናብ ሕማቕ ነገር ዘድሃበ ኣይኮነን። ዋላ ኣብቲ ሃንገር እቶም ናይ ብሓቂ ዝሳነዩ ሰባት፣ ናይ ብሓቂ ፍቕሪ ዘለዎም ሰባት፣ ሓድሽ ጋሻ መጺኦም ከዓ ናይ ምኽባር ባህሊ ዘለዎም ሰባት ኮይኖም ስለ ዝጸንሑኒ፣ ነቲ ዝነበረ ናይ ዕድመ ፍልልይ ድሕሪ ግዜስ እንዳጽበብዎ ከይዶም። ኣነ ናብ ኣተሓሳስባይ ነቲ ናቶም እንዳተቐበልክዎ ከይደ። ብድሆ ክኸውን ዝግብኦ እንዲ ነይሩ። ኣብ ሓደ ሓደ እዋን ከምዚ ዘቋየቖካ ነገራት ኣሎ። ንኣብነት ለይቲ ቀልጢፎም ኣይድቅሱን እዮም። ሕጂ እቲ መጀመርያ ሳምንታት ኣብ ውሽጢ ኣብ ሃንገር ኣብቲ ዓራተይ ይድቅስ ነይረ። ንግሆ 3:30 ኣቢልካ ጀሚርካ ኢኻ ትትስእ ድማኒ። ሓንሳእ ስጋብ ፍርቂ ለይቲ ንኣሽቱ እዮም፣ ሓይሊ ኣለዎም፣ ኩሉ ምሽ ኣለካ፣ ክዕልሉ፣ ክጻወቱ፣ በዚ ጫቑ፣ በዚ ምጽዋዕ፣ በዚ ምልጋጽ፣ በዚ ገለ ኣሎ ኩሉ። እታ ደቅሱና እባ ገለ ኢለ ሓንሳእ ተሪረ ይትስእ ገለ መለ፣ ሕራይ ሕራይ ኢሎም። ሕጂ ንሶም ብሕማቕ ኣይወስድዎን፣ ሓንሳእ ረቢሽና ሓቅኻ ገለ መለ ገለ እናበሉ፣ ወይ ንጽባሒቱ ይቋየቖም፣ የለልዮም መን ከም ተቋየቖ ገለ መለ፣ ወይ ከም ዝረበሸ። ሕጂ ከምዚታት ነይሩ። ደሓር እዚ ምስ በዝሓኒ ፍቂደ ኣብቲ ግዳም ሓቆም እዮም ንሶም፣ ኣብ ዕድሚኦም እዮም፣ ኣነ ኣብቲ ዕድሚኦም ኣትየ ዘለኹ። ስለዚ ግን እታ ድቃስ ለይቲ ስለ ተገድሰኒ ነበረት፣ ክወጻ እንድሕር ኮይና ሓንሳእ ኣመና ምሸት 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 እንድሕር 3 4 ጥራይ ኮይኑ፣ ሰዓታት ጥራይ ኮይኑ ድቃስ፣ ከይከብደኒ ኢለ ወጽእ። ሕጂ ማይነር እዩ ነይሩ። ሕጂ ከምዚታት እዚአን እየን እተን ዘጋጥማ ዝነበራ። ሓንሳእ ወይ ሞራል እንተጉዲሎም ወይ ከምዚ ንኣሽቱ ኮይኖም ወይ ገለ ኣፋኹሰ ኣቢሎም ክርእይዎ ከለዉ ጉዳያት ከምዚ ዘይትገብሩ ምሽ ኣለካ። ዓቢ ስለ ዝኾንካ ክትመክር እንታይ ዝበሃል ትፍትን። ከምኡታት ከጋጥም ከሎ ግን ኣብ ዝኾነ ኩነትሲ ካብ ከምዚ ምስማዕ ሰምዑ ሰምዑ፣ ሕጂስ ዝኾነ ኮንፍሊክቹዋል ዝኾነ ወይ ዘይምቅዳው ዝመስል ወይ ዕድመ፣ ተመክሮ፣ ባክግራውንድ ገለ ገለ ናይ ዝፈጠሮ፣ ናይ ዘለዎ ጋግ ዝፈጥሮ ክህሉ ክኽእል ዝነበሮ ግርጭታት ወይ ዘይምቅዳው ፈጺሙ ኣይነበረን። ብሓቂ እየ ዝብለካ። ስጋ ብጾት ኣነ ስጋ የሕዋት ምህላወይ የብሉን ሃለዋት። ሕተትኒ ጥራይ ኣብ ዕዮ ገዛ ብደም እምበር መዓስ መጺኺ ብዋዛ። ኣብ ሓይለይ እንተመጻእኩ ስጋብ መስርዐይ ክሪኣ እንከለኹ ድማ ከምኦም ብጣዕሚ ጥዑያት፣ በቃ ኣብቲ ምስኦም ኣብ ኩሉ ምስኦም ዝነበርኩሉ ኩነታት በቃ ገሊኦም ፓፓ ቴድሮስ እዮም ዝብሉኒ። ብጣዕሚ ኣዝዩ ሓልዮት፣ በቃ ኣብታ ካሜራ እዚ ኣነ ሕጂ እዚ ምጽርየት ዶ ሓለዋ ምውጻእ ዶ ገለ ገለ ኣየትሕዙንን እዮም። እታ ሕጂ ሓንሳእ ምስ ወፈሩ ባዕለይ እንድሕር ረሲሑ ኣሎ ነቲ ገዛ እየ ዝጽርዮ። ወፊሮም እንድሕር ኣለዉ ማይ ቀሪበሎም እጸንሕ። ወይ ገለ መቕጻዕቲ እንተሎ ገለ እንተሎ ድሕሪት ተሪፈ እምበር ንሶም እንድሕር ኣለዉ ኣይትሕዙንን እዮም። ባእ ንሳሕ ንሕና እንከለና ኢሎም ካብ ኢደይ ምስ መኾስተር ድዮም ዝወስዱ፣ እዚ ነብስኻ ምሕጻብ፣ ጃሎን ንማይ ዝስተ ምውጻእ፣ ገለ ማይ ከምጽእ ከለኹ በቃ ሪጋ እንድሕር ኣሎ፣ የሕልፍዎ፣ የሕልፍዎ ኢሎም የሕልፉኒ ማለት እዩ። ወይ ድማ መንጢሎም ማይ የምጽኡ፣ መሕጸቢ ነብሲ ድዮም፣ ዝስተ ድዮም የምጽኡለይ ማለት እዩ። ሕጂ ብኸምዚ ብጣዕሚ ማለት ሓደ 20 ዓመት፣ 30 ዓመት ንኢሰ ኮይኑ ተሰሚዑኒ። ስለምንታይ? ጸወታ ኣሎ፣ ኣሽሙር ኣሎ፣ ገለ መለ ኣብቲ ህይወት ትኣቱ ኢኻ። ኣብ ሓንቲ ሃንገር ምስ 100፣ 100ን ገለን መንእሰያት ኮይንካ፣ እዚኦም ንኣሽቱ ክትኣቱ እንከለኻ ተወሃሂድካ ትኸይድ። ንእስነተይ ዓደይ በቃ በቃ፣ መን ኣላ ኸማኺ ትፍቀር ብደቃ እየ። ዓደይ፣ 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 ትፍቀር ብደቃ። ኣሽሓት ካብ ከባቢኦም ርሒቖም ክዓብዩ ወይ ክንቀሳቐሱ ዕድል ዘይረኸቡ መንእሰያት፣ ምስ ብዙሓት ዝተፈላለዩ ድሕረ ባይታን ተመክሮን ዘለዎም መዛንኦም ኣብ ሓደ ቅርዓት ክላለዩ፣ ብሓንሳብ ክመሃሩ፣ ናይ ህይወት ተመክሮ ክቐስሙ፣ ሓበራዊ ህይወት ክነብሩን ክወሃሃዱን ዕድል ብምፍጣር፣ ሰብ ዘዛርብ ለውጢ ተምጽእ። ነቶም ካብ ቤቶም ናብ ትምህርቶም ጥራይ ዝመላለሱ ዝነበሩ፣ ካብኡ ወጻኢ ካልእ ህይወት ከም ዘሎ ተፍልጥ። ተጻዋርነት፣ ኣካላዊ ስጥመት፣ ክገብር እየ ናይ ምባል ድርኺት ሓቦ እውን ትምህር። መንእሰያት ባህሊ ስራሕን ዲሲፕሊንን ንኸማዕብሉ ተራኣ ትጻወት። ምስ ስድርኦም ሕንቁቓት ዝነበሩ ኣርፊዶም ዝትንስኡ፣ ድላዮም ዝቕረበሎም ዝነበሩ ተምሃሮ፣ ኣብኣ ግን ኣንጊህካ ምትንሳእ፣ ባዕልኻ ዓራትካ ምንጻፍ፣ ብስፖርት ኣካላትካ ምህናጽ፣ ትህኪት ምውጋድን ብሓድነት ምንባርን ትምህር። ዝተፈላለየ ባህርያት ኣብኣ ተሳሒሉን ተጸሪቡን ናብ ሓይሊ ይሰምር። ካብ ሕብረ ብሄራት ተኣኪቡ ናብኣ ዝመጽእ መንእሰይ ኣብ ህይወቱ ዳግማይ ክረኽቦ ዘይክእል ዓቢ ተመክሮ ይቐስም። ሕብራዊ ተመክሮ እኳ ደኣ። ዓደይ፣ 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 ትፍቀር ብደቃ። እቲ ዝኣምነሉ ነገር ደሪዕለይ። ማለትሲ፣ ኣብ ፍቕሪ ሕጂ፣ ግጥሚ ናይ ብምልኦም ኣስማት ናይቶም ሓይለይ ጽሒፈ 100ን ገለን ሰባት፣ በብመልክዖም ካብ ኣፍዓበት ክንዮ ኣፍዓበት ዘሎ ከባቢ ስጋብ በዓል ሰንዓፈ፣ በዓል ዓረዛ፣ በዓል መንሱራ፣ በዓል ኣስማጥ፣ በዓል ጢዖ፣ ኪድ ባጽዕ፣ ኪድ ኣስመራ፣ ኪድ ከረን፣ ከባቢ ከረን፣ ብምሉእ እታ ኤርትራሲ፣ ኩሉ መኣዝና ኣብዚ በዓል ሃይኮታ ኣይትበል፣ በዓል ኦምሓጀር ኣለዉ። እቲ ኣቃውማ፣ እቲ ሕብራዊ ኣቃውማ ናይቲ ኣባል፣ ናይቲ ተዓላማይ ኣብታ ሃንገር ዘሎ ብጣዕሚ መሳጢ እዩ። ልዕሊኡ ዝምስጠካ ድማ እቲ ምትሕቑቋፍ። ኣብዚ ክገራጨዉ ከም ንኣሽቱ ክበኣሱ ርእዮም ኣይፈልጥን። ንደሓር ሕጂስ በብኸባቢኻ ዝዓበኻሉ ዝመጻእካሉ ደቂ ኣስመራ ብሓደ ክኾኑ ገለ ምሽ ትጽበ። ሕጂ እቲ ባህርያቶም፣ እቲ ጠባያቶም ስለ ዘተሓቋቑፎም፣ እቶም ካብ ዝተፈላለየ ብሄራትን ከባብን እምነታት መጺኦም፣ እቲ ሕውነቶም ይገርመኒ። ማለት ንሱ እንድዩ እቲ ሓደ ዓቢ ተልእኾ፣ ግን ብግብሪ ድማ ወላ ንፈልጦ ወላ ኣምኖ እንተነበርኩ ዝያዳ ወዲ ባጽዕ፣ ወዲ ኣስመራ፣ ወዲ ተሰነይ ኣለዉ ሕጂ ከምዚኦም ዝበሃሉ ዕሩኹት። በዓል ኣብዚ ሃይኮታን ወዲ ኣስመራን ገለን ገለን ከባቢ ከረንን ድማ ከምኡ ዕሩኹት መጺኦም። ካብ በዓል ዓረዛ ዝመጹ ሕጂ በብዝዓበይሉ ከባቢ ክቀራረቡ ዝያዳ ምሽቲ፣ ኖ፣ ኖ፣ ብጠባያቶም፣ ብባህርያቶም ገለ መለ ተሓቋቒፎም ብሓደ ዓራት በጢልካ፣ ብሓደ መኣዲ እናበላዕካ፣ እቲ ህይወት እቲ ብሓቂ እዚኣ ናይ ሓንቲ ሃገራዊ መንፈስ፣ ሃገራውነት፣ ሃገራዊ መንነት ትሃንጽ ቦታ፣ እቲ መደብ ናይ ታዕሊም ወይ ሃገራዊ ኣገልግሎት ድማ ከምኡ ዓይነት ብግብሪ ድማ ርእየዮ። ይኣምነሉ እየ ከምኡ ምዃኑ፣ ግን ሕጂ ዝያዳ ደሪዕለይ ነቲ እምነት። ካብ ሳዋ ከሲበየ ዝብሎ ነገር እቲ ፍቕርን ሕብረ ብሄርን፣ ናይ ሕብረ ብሄር ፍቕሪ ጥራሕ እዩ መብዛሕትኡ ኣነ ዘድንቖ። እቲ ክወርሶ ኢለ ዝመጻእክዎን ብሓቂ ከዓ ኣብ ባይታ ዝወረስክዎን፣ ሕብረ ብሄር ናይ ኤርትራ ኣዝዩ ካብቲ ዝሰምዖ ዝነበርኩ ማለት እዩ፣ ኣብ ባይታ እሞ ከዓ ኣብ ሳዋ ብኣካል እሞ ከዓ ተሳታፊ ካብቲ ሕብሪሲ ኣካል ናይቲ ሕብሪ ኮይነ ኣብ ማእኸል ኣብ ሓንቲ ቁራዕ ኣቲናስ፣ እዚ ዓይነት እቲ ንፈትዎ ሕብሪ ማለት እዩ። እቲ ኤርትራዊ ሕብሪ፣ ሕብርታት ክንብሎም እንከለናስ ኣብዚ ጸሊም፣ ቀይሕ፣ ጻዕዳ ደይኮነስ ኤርትራዊ ሕብሪሲ ውሽጡስ ኣዝዩ ዝተወረቐ ሕብርታት እዩ ማለት እዩ። ምንታይ ትሽዓተ ብሄራት ኣብ ሓደ ቁራዕ ኣትየን ንሓደ ዕላማ ዝሰርሓሉ ስለ ዝኾነ፣ ካብቶም ተምሃሮ፣ ካብቶም ዋርሳይ ዝበሃሉ መንእሰያት ዝወረስክዎ እውን እዚ እቲ ክሪኦ ዝደልዮ ዝነበርኩ ነገር እዩ። ኣብ ባይታ ከዓ ኣርእዮምንን ወሪሰዮን። ስጀናዊ ስጋ ታሪኽ ዘይወከሎ ናተይ መዓስ ኮይኑ ዘይናትክንዳ ኣሉ። እቲ ዝተፈላለየ ድሕረ ባይታ ዘለዎ መንእሰይ ድሕሪ ፎሌን ኣብ ሓደ ተኣኪቡ ተመክሮኡ ክለዋወጥ፣ ሓድሕዳዊ ምኽሪ ክለጋገስ፣ ብሓባር ጊንዳዕ ክወፍር፣ ንግሆ ተንሲኡ ንዓሪት ክገብር፣ ሞሎቨር ወፊሩ ጻህያይ ምሒቑ ከውጽእ፣ ኣብ ነፍሲ ወከፍ ጉዕዞኡ ሞራል ከዘውትር፣ ኣብ ሰልቲ እውን እምባታት ክሓኩር፣ ወተሃደራዊ ስልጠና ወሲዱ ኣብ ሓደ ክሰምር፣ በዚ ኮይኑ በቲ ከምቲ ኣብ መእተዊ መደብና ዝገለጽናዮ፣ ሳዋ ብኹሉ መዳዩ ብሉጽ ሰብ እያ ትሃንጽ። ቴድሮስን መንግስትን ድማ ካብ ሳዋ ረቢሖምን ከሲቦምን ከም ዘለዉ ኣየጠራጥርን። ሃኒጹኒ እዩ ብጣዕሚ። ብዛዕባ ኣተሓሳስባ እንድየ ልዕሊ ኩሉ ክገልጽ ዝደሊ። ኣተሓሳስባይሲ ደሪዕዎ እዩ ክብል እኽእል። ቶታሊ ናብቲ ዝለዓለ መድረኽ እዩ ኣደይቦ። ማለትሲ፣ ሓደ ነቲ እምነተይ ደሪዑለይ፣ ከም ዝበልክዎ። ሕጂ ኣነ እብለካስ ደቀይ ክመጹ ክጽዕር እየ፣ ኣብዚኣ ክመጹ። ግዜኦም ምስ ኣኸለ 18፣ 19 ምስ ኮኑ፣ ሃይ ስኩል ምስ ወድኡ ኣብዚኣ ክመጹ እዮም፣ ቅድሚ ዩኒቨርሲቲ ምቕጻሎም እንሻላ ክቕጽሉለይ ማለት እዩ። ግን ከምጽኦም ምዃነይ፣ ጉዳይ ሕጂ ኣነ ናይ ግንባር ናይ ወጻኢ ጉዳያት ኣባል እየ፣ ሰራሕተኛ እየ፣ ኣብ ዝተባሃልክዎ ዝኸይድ እየ። ምውጻእ ተተባሂለ ክመጽእ ድሉው እየ ማለት እዩ፣ ጸገም የብለይን። ግን ኣብዚ ምምጸይ ነቲ ዝኣምነሉ ነገር ደረጃ ሃገራዊ ተልእኾ ይኹን በቲ ወተሃደራዊ ዕላማን ተልእኾን ደሪዕለይ ነቲ እምነተይ። ብውልቃዊ ዕላማ ከምቲ ዝበልኩኻ ናይ ጥዕና ጸገመይ ናይ ካልእ ናይ ካልእ ኣይክኽእሎ ይኸውን ድየ፣ ሕጂ ከምዚ በቃ ኣሪገ ድየ፣ ደኺመ ድየ፣ ሰኒፈ ድየ ዝብል ግን ክገብሮ ይኽእል እየ ኢለ ክብድሆ ምኽኣለይ ድማ እዚ ሓደ ንነብሰይ እቲ ብሓቂ ምልኣት ናይ መንፈስ ዘሕደረለይ እዩ። ስለዚ ሲ ኣዝየ ተሓቢነ ኣለኹ። ስጋቶም ዕሸላት። ሕተትኒ ጥራይ ሓቢዐዮ ገዛ ብደም እምበር መዓስ መጺኺ ብዋዛየ ስጋ ንስለ። ኣብ ሳዋ ዝጸንሓካ ምክብባር፣ ድሕሪ ፎሌን ትረኽቦ ዘይምኖ ዕላል፣ እቲ ካብ ማይ ሳዋ ዘይጽገብ ሓድሕዳዊ ፍቕራ፣ ኣብ ውሽጢ ከርሳ እንከለኻ ከም ትናፍቖ እዩ ዝገብረካ። ተምሃሮ 31 ዙርያ ድሮ ወተሃደራዊ ታዕሊሞም ወዲኦም፣ መመረቕታ ኣትይዎም፣ ድሮ እውን ምፍልላይ ኣርኪቡሎም ኣሎ። ጽባሕ ንግሆ ተፈላልዮም ነናብ ዝመጽሉ ቦታ ምስ ተመልሱ፣ ኣየናይ ህይወት እዩ ክናፈቕ? ሓይለይ ክናፍቖም እየ። ፍሉይ ፍቕሪ ምስ ነፍሲ ወከፍ ሰብ ኣብኡ ዘሎ፣ እቲ ዝውዳእ ኣይመስለካን እንዲ፣ ግን ይውዳእ ኣሎ። ሰብ ድማ ናብ ዝተፈላለየ ናይ ህይወት ጉዕዞ፣ ናብ ትምህርቲ፣ ናብ ካልእ፣ ናብ ካልእ ክትከይድ እያ፣ ናብ ዓዳ ክትከይድ እያ። ዳግማይ ብኸምዚ ኣጋጣሚታት ምስ ገሊኦም ክንራኸብ ኢና፣ ኮንታክት ክቕጽል እዩ፣ ግን ምስ ኩሉ ኣይከውንን። ስለዚ እቲ ሓደ እዚ ህይወት እዚ፣ እቲ ፍቕሪ፣ እቲ ምቅርራብ፣ እቲ ዝምድና ተሃኒጹ ዘሎ፣ ንሱ ካብቲ ዓቢ ዝጥንቅፈኒ ረቋሒ እዩ፣ ዝናፍቖ እዩ። ብተመሳሳሊ ድማ ምስ ኣዘዝቲ ናይ ክፍለ ሰራዊት፣ ናይ ብርጌድ፣ ናይ በጦሎኒ፣ እቶም ኣባላተይ ዝዓለሙና፣ ዝኣለዩና፣ ካልኦት ኣብቲ ኣብያተ ጽሕፈት ዝሰርሑ፣ ክፍሊ ትምህርቲ በሎም፣ ኣብቲ እንዳ ብርጌድ እንዳ ክፍለ ሰራዊት ዘሎ ኣብያተ ጽሕፈታት፣ ኣብኦም ድማ ምስ ብዙሓት፣ ሕጂ ኣነ በታ ጎደና ቀዳማይ ካልኣይ ብርጌድ የማን ጸጋም ክኸይድ ከለኹ ኩሎም "ኤይ ቴዲ ቴድሮስ" ገለ እናበሉ እናዕለሉ ገለ ይኸይድ። ሕጂ እዚ ንዓይ ፍሉይ ጠብላሕታ ፍሉይ ስምዒት ዘሕደረለይ ስለ ዝኾነ ኩሉ እዚ ማሕበራዊ ህይወት እዚ ፍቕራዊ ህይወት ንሱ እየ ልዕሊ ኩሉ ክናፍቖ ማለት እዩ። ሳዋ ግን ክመላለስ እየ። ወላ ኣብ ሳዋ ብሓፈሻ ዘይናፈቕ ህይወት የለን እየ ክብል ዝኽእል። ሕጂ እውን ካብኣ ከይወፃእኹ እታ ዝናፈቓ ህይወት ወይ ድማ ህሞት ኣብ ግዜ ሞራል እያ። ኣብ ግዜ ሞራል ደጋጊመ ክብላ ዝኽእል እታ ኣነ ዝናፍቓ ማለት እዩ። ኣነ ዝናፍቓ እሳ እያ። ካልኣይ ነገር ከዓ እታ ስምዒት ስልቲ ዛዚምና ተበገስ ናብ መዓስከር ኣብ ዝተባሃለሉ ምሸት ዓንተቦ ቴዲ እውን ይገልፃ ነይሩ። ሸዓ ትስምዓካ ስምዒት ኣነሲ መፅየስ እቲ ንዓይ ዝግባኣኒ ሃገራዊ ጉቦይ እሞ ከዓ እቲ ቀሊል ዘይኮነ ወተሃደራዊ ታዕሊም ሰጊረ ብሰላም ብጥዕና ምስ ሓይለይ ማለት እዩ። ምስ ሓይለይ ክብል ከለኹስ ምስዞም ብፆተይ ማለት እዩ። ካብታ ስልቲ ክብገስ ከለኹ ዝተሰማዓትኒ ስምዒት ከም ስምዒት ከም ህሞት ማለት እዩ። እታ ደጋጊመ ኣብ ህይወተይ ክስምዓኒ ዝደልያ ሓጎስ እያ ተሰሚዓትኒ፣ ባህታ እያ ተሰሚዓትኒ። ፕራውድነስ ከምዚ ናይ ብሓቂ ሓበን ተሰሚዕኒ ንነብሰይ ተሓቢነላ ማለት እዩ። ስለዚ እዚኣ ኩሉ ግዜ ክዝክራን ክናፍቓን ክነብር እየ።